لكم في الروح، لكم في الروح أشواق وذكرى، سأحفظها، سأحفظها على مر الزمان. أكرم بقوم أكرموا القرآن وهبوا له من غرس الهدى بستانا. زرعت حروف النور بين شفاههم فتضوعت مسكا يفيض بيانا. رفعوا كتاب الله فوق رؤوسهم ليكون نورا في الظلام فكان. يا دار قرآن علوت إلى العلا بجهود قوم ثبتوا الأركان. بدأوا من الكتاب أول نبتة غرست فأثمر عودها فرسانا. حملوا على أكتافهم أحلامهم يبنون صرحا بالتقى مزدانا. لبناته اكتملت بحفظ كتابهم كالنور حين يتم بدر سمانا. أكرم بقوم أكرموا القرآن وهبوا له الأرواح والأبدان. قوم قد اختار الإله قلوبهم لتصير من غرس الهدى بستانا. يا من حملت بصدرك القرآن، آن الأوان لتكمل البنيان. جهد تنوء به الجبال تصدعا وتفيض منه قلوبنا. هو زاد الروح وبهجتها، ورفيق الدرب مدى الزمن. يا حامل آي النور فتاة، بشراك عطية بالمنن. هو أنس سكن وضياء، وجلاء الهم كذا الحزن، وجلاء الهم كذا الحزن. قد أنزل ربي القرآن نورا للناس وتبيانا، نحيا بهداه وشرعته شيبا شبانا وفتيانا. تحياه بهاء وسناء وتفوق جميع الأقران. أنعم بالنشء فقدوته من عاش بخلق القرآن. أبشر في الدنيا بهناء والأخرى ترقى بجنان. أبشر في الدنيا بهناء والأخرى ترقى بجنان. قد أنزل ربي القرآن نورا للناس وتبيانا، نحيا بهداه وشرعته شيبا شبانا وفتيانا. نمضي في الدنيا بثبات وعزاء لكم في الروح. ኣብ ውሽጥን ኣብ ደገን ዘለኹም ምስልምና ኣመንቲ እንቋዕ ኣብቅዓኩም ንብለኩም። ኣብ ደገን ኣብ ውሽጥን ዘለኹም ምስልምና እንቋዕ ኣብቅዓኩም። بناء تلقانا. نمضي في الدنيا. كمل، عيد مبارك، عيد مبارك. الله يبارك فيك. الله يبارك. كيفكم، كيفكم، كيفكم؟ كله تمام، كله تمام. ከመይ ኣለኹም? ከመይ ኣለኹም? عيد مبارك. ከመይ ኣለኹም? ዳመታ ደሓን ድዩ? ከመይ ኣለኹም? إن شاء الله. ከመይ ኣለኹም? كيفكم، كيفكم؟ عيد مبارك. ደሓን? ከመይ ትካይድዎ? ከመይ ኣሎ? ከመይ ኣሎ? ከመይ ኣሎ? ደሓን ድዩ? ኣዝዩ ብሉጽ። ብሉጽ ሰብ ክትሪኢ ከለኻ ዘሐጉሰካ እዩ ብጣዕሚ። ከመይ ኣሎ? ኩሉ ብሓባር ህዝብና ሰላም፣ ንኩሉ ንመላእ ህዝቢ ኤርትራ ርሑስ ዒድ ሙባረክ ክብል እፈቱ በዚ ኣጋጣሚ። እዚ ምእመናን ምስልምና ሲ ኣብ ክንደይ ዓመት እዩ ዝበዓል ዘሎ እዚ? 1447 ማለት እዩ። ብጣዕሚ እዋ፣ ብጣዕሚ ደስ ዝብል እዩ። ባርጋስ ርሑስ በዓል በሉ እንዳበልኩ ይፈላለየኩም። የቐንየልና። ሕራይ፣ ሕራይ። Thank you. آه ما أحلى لكم في الروح. أهلا وسهلا، عيد مبارك. كيفكم حبيبي؟ ከመይ ኣሎ ዳመት? ደሓን ድዩ? ከመይ ኣሎ? ምስ መን መጺኻ ምስ ደቅኻ? ካበይ ቦታ ኢኻ? ሽምካ ፈልጠና። ካብ ማይ ተመናይ። ካብ ማይ ተመናይ። ከመይ ኣሎ ኣውደ ዓመታት? ከመይ ኣሎ? ማሻላ፣ ማሻላ፣ ንዓመታ ከምዚ እዋን። ብጣዕሚ፣ ብጣዕሚ ጽቡቕ። ብጣዕሚ ጽቡቕ። ኣብኡ ከለኹ ሓተካ፣ ሸኽና ሕጂ እንታይ ማለት እዩ? ሸኽና ኩሉ ዝፈልጥ ማለት እዩ። ኩሉ ብዛዕባ እቲ ዘሎ እምነት ብምሉኡ ዝፈልጦ ነገር ሸኽ ይበሃል ማለት እዩ። ይበሃል ማለት እዩ። ኣስተምህሮ ድህብ ማለት እዩ። ኦ፣ መርሓባ፣ መርሓባ። እሞ ርሑስ በዓል እናበልኩ እየ ዝፈላለየልኩም። ሕራይ፣ ሕራይ ንደቀይ፣ ሕራይ። ከመይ ኣሎ ኣውደ ዓመት? ሙባረክ። ያ። ጽቡቕ፣ እንሻኣላህ፣ ጽቡቕ ንኸይድ፣ ጽቡቕ ይምጽኣና። ወእንታይ ንብል፣ በቃ ተስፋ ንጽቡቕ በስ ጥራይ ንጽቢ። ያ ረቢ። ወክልተ በዓል ናይ ሓርነት ወናይ ዒድ። ዒድ። እዚ ዓቢ ተሓጒስና። ብጣዕሚ ደስ ኢልኩም ኣሎ። ብጣዕሚ፣ ብጣዕሚ ጽቡቕ። ያላ፣ ሕራይ። لكم في الروح. እቲ عيد مبارك guys፣ ከመይ ኣሎ? ከመይ ኣሎ ኣውደ ዓመታት? ደሓን ድዩ? ከመይ ይካየድ ኣሎ? ደስ ኢሉክን ኣሎ? ብጣዕሚ ጽቡቕ። ካበይ ኢኽን መጺኽን? ካብ ኣስመራ ጻዕዳ ኢኽን መጺኽን ዘለኽን። ያ ረቢ፣ እሞ ተተሓላልፎ መልእኽቲ ኣለክን ዶ ነዚ ናይ ኣውደ ዓመታት? ከመይ ኣሎ? ከም ስድራ ቤትና ኣሕዋትና እንሻላ። እንሻላ ንኩሎም ቤተሰብ። ብጣዕሚ ኣይዋ፣ ሕራይ። የቐንየልና። ኣይዋ። السلام عليكم. كيفكم، كيفكم؟ ከመይ ኣለኹም? ደሓን ዲኽን? ከመይ ኣሎ ኣውደ ዓመታት? عيد مبارك. الله يبارك فيك، كل عام وأنتم بخير. مرحبا. እንሻላ መጽእ ዘሎ ዓመት ከኣ ከምዚ የርእየና ብሰላም። እወ። ኣጋጣሚ ሎሚ ኮይኑ ከኣ ምስዚ ናይ በዓል ናጽነት ለጊቡ ኩሉ ቁኖና ከይተፈትሐ፣ ሕጎሳ ሕናና ከይተፈትሐ፣ ብጣዕሚ ጽቡቕ፣ ጽቡቕ ኣጋጣሚ ኮይኑልና። ብጣዕሚ ጽቡቕ ኣሎ። ብጣዕሚ። እንታይ ኣሎ መልእኽቲ ተሓላልፊ ትደሊ ሕጂ? ወላ ከምዚ ሰላም ረኺብናዮ ዘለናስ ክንዕቅቦ ናይ ኩሉ ሰብ ጻዕሪ ክህሉ፣ ኩሉ ሰብ ከኣኒ ብትብዓትን ጽንዓትን ኣብ ዕላምኡ ጸኒዑ ክነብር ይብል እዩ። كيف لك مريم؟ الحمد لله، كيف؟ كل عام وأنت بخير إن شاء الله. الحمد لله، كويسين ما شاء الله. الحمد لله، يعني بትግረ تمام، تمام، تمام. الحمد لله، يعني ንሕና ዓደን ድሓረረት ድብል ሻርዕና ወድብ ፋትሕ ሰፕተምበር ዲብል ሰሌና ዓቢ ተውህቦቱ ግና ውላ ዓባቱ ونحن يعني لكل جهود دم شهداء እንዳሃብና ዲቡ ለመጽኤት ዓድ ኣብ ፈኸር ወብዕዝ ንከይዱ ለሻርዕ ረእሰን ደረፋዕና ዛቱ يعني ምግዲ በለካ ምስትሒል يعني እንደወዳ ለመጽኤት ዓድና ለዒድና ካልኣይ ዒድና ሊ ዒድ ሕርየት ለዓበ ለዓላ ዒድ ሕርየትና ህየኒ ሰበቱ ህታን ዒድና ዓቢ ወደናሁ ዒድና ሕርየት ሹሃዳእ ጌሰት ዲቡ ወዳም ዓዘበ ዲቡ እለ ሸረከበት ብርሃንታ ወእዘል ካልኣይ ብርሃንና ካልኣይ ዒድናቱ። الحمد لله يعني كل شعب إريتريا يعني እንደ ፈኽራ ወለዕ ተዓዘብ يعني ወለሕተርማ ሃለግሉ ኣክል ለከይድናሃ ኣርደት ክም ሸህዳእ ከድና፣ ያኒ ሀብና ዲባ፣ ወደም ክም ከዔና ዲባ፣ ግለ አምር ሀላሉ፣ ለሸዓብ እግል ፋም ሀላሉ፣ ወሐቆ ለለመጽእ፣ ቀደም ይትሰአለኒ፣ ምሳ ሀበካተ ኩሉ፣ ወሐቆ ለትመጽእ ኤሪትሪያ፣ ለአጀኒትና ዲብ ምስተቅበል ግነብጽሖም፣ ወኡማነት ግነፍህሞም፣ ሚት ኤሪትሪያ ወማ ዐለት ቀደም አዜ ወበዲር ማ ዐለት እንዳ አመራ ግለ ሸዐብና ምስተቅበል ለሐዘ ግነፍህሞ ወግነርእዮ ሀላና ሸታት እንዳ ሐደግና እንዳ ወሐድና እለ ዐድና ግል ሕሳብ ሹሀዳእና እንዳ ሐሰብና ምን መዕነት ኤሪትሪያ እንዳ አመርና ግንሽቀ ሀላን ዳእመ ሄጋ ካሊእ ወካሊእ የአውል ንሕና ውሕደት ዳኽልያትና ተተነፍዐና። ውሕደት ዳኽልያ ለው ፊ ኩሉ ሀላ መዓነቱ። عشان كده أنا فخرت أنا أب عجي، فخرت أنا أب سلام عجي. ما شاء الله. والحمد لله وتبارك الله يعني. ولا باጽዕ أهل عيد أكتر وأكتر، وحريتنا أكتر وأكتر. في نفس الوقت عيد حريتنا دب 5 وقع يوم 27. ዓቢ ፈኸርቱ ግና፣ ያኒ፣ ማሻአላ ወተባረከላ እብል። ተማም፣ ተማም፣ ተማም። በቃ ርሑስ በዓል ይግበረልና። لكم في الروح. السلام عليكم، عيد مبارك حبيبي. كيفكم، كيفكم؟ ከመይ ኣለዉ ዳእመታት? ከመይ ኣለዉ ዳእመታት? ወላ ጽቡቕ ኣሎ። ማሻኣላ፣ ጽቡቕ ኣሎ። ማሻኣላ፣ ሰብ ከመይ ኣሎ? ኩሉ ዋዕዋዕ ብላ ኣሎ። ብጣዕሚ ምስ በዓል ናጽነትና፣ ኣልሓምዱሊላህ፣ ማሻኣላ፣ ጽቡቕ እዩ ዘሎ። ብጣዕሚ ጽቡቕ እዩ ዘሎ። ጽቡቕ፣ ጽቡቕ፣ ሕራይ እንታይ ኣሎ መልእኽቲ ተሓላልፎ ትደሊ? ነሕልፎ፣ ወላሂ፣ ንኹሉ ኣብ ውሽጥን ኣብ ደገን ዘሎ ኤርትራዊ ይኹን፣ ኣስላማይ ይኹን፣ ክርስትያናይ፣ ዒድ ሙባረክ፣ ምስ በዓል ናጽነትና፣ ምስ ኩሉ፣ ንኹሉ ህዝቢ ኤርትራ ዮሃና ይብል። ሰላም ዓለይኩም፣ ዒድ ሙባረክ ሓቢቢ። ከመይ ኣለዉ ዳእመታት? ከመይ ኣሎ? ከመይ ተኽዕብሉ ኣለኹም? ከመይ ኣሎ? ጽቡቕ፣ ናይ ብሓቂ ኣልሓምዱሊላህ፣ ጽቡቕ። እንታይ ኣሎ መልእኽቲ ተሓላልፎ ትደሊ በዚ ኣውደ ዓመት እዚ፣ በዚ ናይ ዒድ ሙባረክ እንታይ ኣሎ መልእኽቲ ተሓላልፎ? ንኹሎም ኣመንቲ ምስልምና ብምሉኦም ዒድ መብሩክ ክብሎም ማለት እዩ። እና ነቲ ኣባል ሓይልታት ምክልኻል ኤርትራ ማለት እዩ። ኣይዋ፣ ተማም። ዒድ ሙባረክ ሓቢቢ። ኣልሓምዱሊላህ፣ ዒድ ጽቡቕ ኣሎ ወላሂ። ንዓመታ ከምዚ እዋን ብኼር ብሰላም የጽንሐና፣ ብፍቕሪ ብሰላም እንሻኣላህ። ኩሉ ንህዝቢ ኤርትራ፣ ንኹሉ ኣብ ዓለም ዘሎ ብምሉኡ እንሻኣላህ፣ ዒድ መብሩክ እንሻኣላህ ይግበረልና። ኣይዋ፣ ዒድ ሙባረክ ሓቢቢ። ኣይዋ፣ ሕራይ። ሰላም ዓለይኩም። ከመይ ኣሎ ኣውደኣመታት? ከመይ ኣሎ? ዒድ ሙባረክ። ጽቡቕ ኣሎ ዒድ፣ እንሻኣላህ። ከመይ ይኸይድ ኣሎ? ደሓን እዩ፣ ኣልሓምዱሊላህ። ካብ ኩሉ ደስ ይብለካ፣ ኣጅዋእ ነገሩ ኩሉ ደስ ኢሉና። ኩሉ ደስ ኢሉኩም ኣሎ። ማሻኣላህ። እንታይ ኣሎ መልእኽቲ ተሓላልፎ ደሊ ሕጂ? ኩሉ ህዝቢ ኤርትራ ሰላም ክብሎም ዝዕድል መጀመርታ። ምክልኻል፣ ተምሃሮ ከዓ ምሳይ ዘለዉ። ካበይ ትምህርቲ ኢኻ? ቴክኒካል ኢና። ኦ፣ ቴክኒካል እዮም ዘለኹም? ኣዋ። ዲፓርትመንትና ከዓ ማሽሾብ ኢና። ቶርኒዮ ማለት እዩ። ስለዚ መላእ ተምሃሮ። ተምሃሮ ሰላም። ሰላም ትብል ኣላ። ሓወይ፣ ከመይ ኣሎ? ጽቡቕ ኣሎ ዒድ፣ ከምዚ ትሪኦ ኩሉ ሰብ ተኣኻኺቡ ብሓንሳብ ኣብ ገለ መለ። ዒድ ሙባረክ ንኹሉ መላእ ህዝቢ ኤርትራ፣ ምክልኻል ሓይልታቱን መማህርተይን ቴክኒካል እየ ከምኡ እየ። ብጣዕሚ ጽቡቕ። ኦኬ። ዒድ ሙባረክ ጋይስ። ኣይዋ፣ ዓቢ። ኣይዋ፣ ዒድ ሙባረክ። ኣይዋ። لكم في الروح. السلام عليكم، أهلا وسهلا، يا أهلا وسهلا. أهلا وسهلا. عيد مبارك حبيبي، كيفكم؟ كله تمام؟ الحمد لله. ከመይ ኣለዉ ኣውደኣመት? ከመይ ኣለዉ ኣውደኣመታት? عيد مبارك. عيد تمام، الحمد لله. كل سنة وأنتم طيب، عيد مبارك. بمناسبة عيد الأضحى المبارك، ونهني شعبنا الإريتري وأمة الإسلام بصفة عامة كلها في كل أنحاء العالم، ونهني الشعب الأريتري والمسلمين بصفة عامة في الحج، ونتمنى لهم يرجعوا بالسلامة، يعودوا لبلادهم كلهم، لبلادهم بالسلامة، ونتمنى للشعب السوداني السلام والازدهار، وفي كل أمة الإسلام إن شاء الله. ونقول كل عام وأنتم بخير بصفة عامة لكل أمة الإسلام. السلام عليكم ورحمة الله وبركاته. محمود صالح أنتوريا. أيوة، تمام، تمام. عيد مبارك حبيبي. عيد مبارك. أيوة، عيد مبارك. عيد مبارك. عيد مبارك. أيوة، عيد مبارك حبيبتي. يلا، السلام عليكم. السلام عليكم. جزاك الله. أيوة، حرك. لكم في الروح. ከመይ ኣሎ ኣውደኣመታት? ከመይ ይስምዓካ ኣሎ? ከመይ ኣሎ? ወላሂ ማሻኣላህ። ከም ንዓመታ ምስ ሰላም፣ ምስ ራህዋ፣ ምስ ቅሳነት፣ ዓድና ኸዓ እናማዕበለት እያ ትመጽእ ዘላ። ሓበራዊ ኩሉ ክርስትያኑ ኣስላሙ ዘብዕላ በዓል እያ። ኣዝየ ኣዝየ ሕጉስ እየ ዘለኹ። ሕጉስ ኢኻ ዘለኻ? ማሻኣላህ፣ ብጣዕሚ ጽቡቕ። ዒድ ሙባረክ ክብለካ። ኣላህ ይባርክ። ኣይዋ፣ ኣይዋ፣ መርሓባ፣ መርሓባ። መን ኢኺ ሽምኪ? ኣማል። ኣሕመድ። ንስኺ መን ሽምኪ? መን ሽምኪ? ኤማ። ኤማ። ካበይ ኢኽን መጺኽን? ካብ ሰንዓፈ። ካብ ሰንዓፈ። ኦ፣ ብጣዕሚ ጽቡቕ። ልዒልክን ነዚ ኣውደ ዓመት ኢልክን መጺኽን ካብ ሰንዓፈ። ማሻላህ፣ ማሻላህ፣ ማሻላህ። እሞ እንታይ ኣሎ ሕጂ መልእኽቲ ተተሓላልፊ ትደሊ? ንስድራይን ንኣቦይን ንኣደይን ከመስግኖምን ንኩሉ ህዝብታት ኢሳያስ ኣፈወርቂ ከመስግኖም ይደሊ። ኦ፣ ብጣዕሚ፣ ብጣዕሚ ማሻላህ፣ የዕቢኺ እዛ ጓለይ። እስኺ ኸ እንታይ ደሊኺ መጺኽን ኣብዚ? እንታይ ክትርኢ መጺኺ? ሰብ ክትርኢ መጺኺ፣ ሓቀይ ዶ? ደስ ኢሉኪ ተሓጒስኪ ኣለኺ? ማሻላህ፣ ማሻላህ። ርሑስ በዓል፣ ዒድ ሙባረክ፣ ዒድ ሙባረክ፣ ኦ፣ ማሻላህ፣ ዒድ ሙባረክ ሓቢቢ። ያ፣ የባርክን ዝጓለት ብጣዕሚ ጽቡቕ፣ ኣይዋ። لكم في الروح. ስለዚ ከመይ ኣሎ? ከመይ ኣሎ እዚ ዓመታት? ዒድ ሙባረክ። እዚ ሃዋሁ ዒድ ሙባረክ ንኩሉ ምእመናን እስልምና ዒድ ሙባረክ። ብጣዕሚ ጽቡቕ ኣሎ። ከም ትሪኦ ኣለኻ ዋላ እቲ ኮንዲሽኑ ገለ መለ ብጣዕሚ ኣዝዩ ደስ ዘብል እዩ። ከም ትሪኦ ዘለኻ ኩሉ ማሻኣላህ፣ ኣይዋ፣ ብጣዕሚ ደስ ይብለካ። ኣብ ምስልምና ምእመና ማለት እዩ። ኣይዋ። ሕጂ ማዕረግ ኣለዎ። ሕጂ ንኣብነት ሸኽና ኣሎ። እቲ ዝለዓለ፣ እቲ ዝዓበየ ማዕረግስ እንታይ እዩ? ኣብ ምስልምና ማለት እዩ። ንኣብነት ሕጂ ከም ዝበልኩኻ እዩ። ኣብ ውትድርና ተመጺኻ ማዕረግ ኣሎ። ሕጂ እቲ ዝለዓለሲ ኣበይ እዩ? ኣበይ ኢልካ ትግምት? እቲ ዝለዓለ ኣብ እስልምና ሙፍቲ እዩ። ሙፍቲ፣ ኣነሲ ሰብ ፈልጦ ዘሎ፣ እዋ። ዝኾነ ነገራት ዝውስን ገለ መለ ገለ፣ ሓደ ሓድሽ ነገር ገለ እንድሕር ኣሎ ዝውስኖ ሙፍቲ እዩ። ሙፍቲ እዩ። ሼኽ እቲ ዝለዓለ ማለት እዩ። ዝለዓለ። እዋ። ማሻኣላህ፣ ማሻኣላህ። ዒድ ሙባረክ፣ ኣይዋ ሓቢቢ። ኣይዋ፣ ሓቢቢ። ታንክ ዩ፣ ሕራይ፣ ሕራይ። ሰላም ሓቢቢ፣ ዒድ ሙባረክ ሓቢቢ። ኬፍኩም? ከመይ ኣሎ? ከመይ ኣሎ? ከመይ ኣሎ? ኣውደ ዓመታት ከመይ ኣሎ? ማሻኣላህ፣ ጽቡቕ። ማሻኣላህ፣ ጽቡቕ ኣሎ። ካበይ ኢኻ? ሽምካ ፋልጠና እስከ። ሙኒር ያሲን ይበሃል። እወ፣ ካበይ ኢኻ? ካብ ማእከል ኣስመራ እየ። ካብ ማእከል ኣስመራ ኢኻ። እወ። እወ። ሕጂ ከመይ ኣሎ? ሃዋሁና ከመይ ኣሎ? ኣውደ ዓመታት ከመይ ይኸይድ ኣሎ? ማሻኣላህ፣ ማሻኣላህ፣ ዒድ ጽቡቕ ኣሎ፣ ማሻኣላህ። ብምኽንያት ዒድ ኣልኣድሓ ሙባረክ ንኩሉ ህዝቢ ኤርትራ፣ ብፍላይ ንኣመንቲ ምስልምና፣ ኩሉ ዓም ወኣንቱም ብኼር፣ ኩሉ ሰነ ወኣንቱም ጠይቢን ንብሎም። ንሓይልታት ምክልኻል እውን ንኩሉ ህዝቢ ኤርትራ ከኣ እንኳዕ ናብ 24 ጉንበት፣ ከምኡ እውን ናብ ዒድ ኣልኣድሓ እንኳዕ ብሰላም ኣብጽሐና። ኣይዋ፣ ማሻኣላህ፣ ማሻኣላህ። ዒድ ሙባረክ ሓቢቢ። ኣላህ ይባርክ። ኣይዋ፣ ሓራስ፣ ሓራስ። لكم في الروح. ሰላም ዓለይኩም፣ ሰላም ዓለይኩም። ኬፍኩም ሓቢብቲ? ከመይ ኣሎ ኣውደ ዓመታት? ከመይ ኣሎ? ዒድ ሙባረክ። ያላ፣ ከመይ ኣሎ? ኣላህ ይባርክ ፊክ። ጽቡቕ፣ ማሻኣላህ፣ ጽቡቕ ኣሎ ዒድ። ከመይ ደስ ኢሉኩም ኣሎ? ወላሂ ማሻኣላህ፣ ጽቡቕ ደስ ይብል። ኩሉ ዓመት፣ ኩሉ ዓመት ከምዚኣ ክኾነልና ኢንሻኣላህ። ኣብ ሰላምን ኣብ ራህዋን ኣብ ዓድና ኢንሻኣላህ ያ ረብ። ብጣዕሚ ጽቡቕ። ካበይ ኢኹም መጺእኩም? ካብ ኣስመራ። ካብ ኣስመራ ማለት እዩ። እዋ። ብጣዕሚ። እንታይ ኣሎ ሕጂ መልእኽቲ ተተሓላልፋሉ ናይዚ ናይ ዒድ ሙባረክ? ዒድ ሙባረክ፣ ወላሂ ጽቡቕ እዩ፣ ማሻኣላህ። ኣብ ረመዳን ኣሕሊፍካ ክልተ ወርሒ ድሕሪ ትወልቲ፣ ተሃንጢኻ ትጽበያ ካልኣይቲ ዒድ ማለት እዩ። ዒድ ኣልኣድሓ ልክዕ ሓሪድ። لكم في الروح. መሓመድ ብርሃን ስዒድ። ካብ ግበሮ ኣለዋ፣ ዓሰይ በሎ። ካልእ እሞ ደስ ዝብል በዓል እዩ። ዋላ እውን ዓቢ በዓል እዩ እዚ። ዓቢ በዓል እዩ። ቀሊል በዓል ኣይኮነን፣ ዓቢ በዓል እዩ። እንታይ መግለጺ ምኽበካ? መግለጺ የብሉን፣ ግን ዝኾነ ደሓን ንዓኹም ርሑስ በዓል፣ ንዓና ከምኡ ንኩሉ ህዝቢ ኤርትራ ምክልኻል ዘሎ፣ ብዓቢኻ ንክቡር ፕረዚደንት ኢሳያስ ኣፈወርቂ ማለት እዩ። لكم في الروح. شباب، أي شباب في الولد وخاصة بلاد عربية، بلدك، تعال شوف بلدك، لازم تجي تشوف مهما كان أي شيء يقولوا لك، تعال شوف بنفسك، لا تخلي أحد يحكم لك، لا تعطي إذنك غيرك، تعال أنت شوف بعينك واحكم بنفسك. والبلد حلوة. آه والله. كل الشعب متعاون، بتحب يعني الوضع هنا مرة فاميلي. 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 لكم في الروح. ኣብ ምስልምና ሃይማኖት ትሪእዎ ዘለኹም ሃዋሁ እምበኣርከስ ሰብ ናይ ዒድ ሙባረክ ካብ ዝተፈላለየ ቦታ እናመጸ ዝሰኣል ኣሎ። ናይ ዒድ ሙባረክ ከኽብር እምበኣርከስ ዝተፈላለየ ሰብ መጽእ ኣሎ። ዒድ ሙባረክ ዝተፈላለየ ትሪእዎ ኣለኹም። እዚ ዒድ ሙባረክ ኢንሻኣላህ ዒድ ሙባረክ የርእዩና ኣለዉ። ሰብ ካብ ዝተፈላለየ መጽኡ ኣለዉ ማለት እዮም። ስለዚ ዒድ ሙባረክ ያላ። عن خير صحب ارتقوا حفظوا ترانيم الكلم. أهل الكتاب وإنهم لخير صحب اسمهم حفظوا كلاما ገለ ዓይነት ኣሎ። ብጣዕሚ ጽቡቕ። እንታይ መልእኽቲ ተሓላልፎ ትደሊ ናይዚ ናይ ዒድ ሙባረክ? መልእኽቲ ንኹሉ ህዝቢ ኤርትራ ርሑስ በዓል ኣብ ውሽጥን ኣብ ደገን ዘሎ ማለት እዩ። ካበይ ኢኻ? ብጣዕሚ ጽቡቕ። ካበይ ኢኻ? ሽም ሃበና። ኣነ ዑመር በሃል። እዋ። ኣስመራ ማለት እዩ። ኣስመራ ማእከል እዩ። ያ። ምስ ቤተሰብ ኣምጺኻ ዘለኻ ማለት እዩ። እዋ፣ ምስ ፋሚሊ መጺና ኣለና። ብጣዕሚ፣ ብጣዕሚ ጽቡቕ። ኦኬ ሓቢቢ፣ ዒድ ሙባረክ። ኣይዋ፣ ኣይዋ። ምሽ ዒድ ሙባረክ፣ ዒድ ሙባረክ ሓቢብቲ። ደቂ ሓደ እዮም? ሕራይ፣ ሕራይ። ኦኬ፣ ዒድ ሙባረክ፣ ኣይዋ። لكم في الروح. طيب، عيد مبارك، يلا. عيد مبارك، كيفكم، كيفكم؟ كلكم عيد مبارك، كيفكم؟ الله يبارك فيك. عيد مبارك. ما شاء الله، عيد مبارك علينا وعليكم إن شاء الله. ما شاء الله. كمل لو دامك، كمل. How's going? How's it? طبعا، أخوك من السودان، أخوك مصعب بشرى، ما شاء الله. طبعا، عيد مبارك على الأمة الإسلامية وعلى دولة أريتريا الشقيقة، وإن شاء الله ربنا يعم الأمن والأمان والسلام على البلدين الشقيقين السودان وأريتريا، وكل عام وأنتم بخير، وإن شاء الله ربنا يحفظ كل الأمة الإسلامية، وربنا يتقبل منا ومنكم إن شاء الله. ከመይ ኢኹም? ደሓን ዲኹም? ከመይ ኣለኹም? ደሓን ዲኹም? ኣህለን ወሳህለን። ከመይ ኣለዉ በዓላት? ዒድ ሙባረክ። ያላ፣ ከመይ ኣሎ? ጽቡቕ። ከምዚ ንዓመታ ግበረልና። መበል 35 እቲ ናይ ናጽነት በዓል፣ እቲ ናይ ዒድ ሙባረክ። ዒድ ሙባረክ። ኩሉ ብሓጎስን ብፍቕርን ንበልዕ ንሰቲ ኢና። ብጣዕሚ፣ ብጣዕሚ። ስለዚ ከምዚ ንዓመታ ርሑስ በዓል ግበረልኩም፣ ርሑስ ናይ ናጽነት በዓል ግበረልና ዝሓወይ። ከመይ ኣለዉ ኣውደ ዓመታት ናይ ሙስሊምና ሃይማኖት? ብጣዕሚ ጽቡቕ። ዒድ መውሊድ ኣልነቢ፣ ሰላምን ፍቕርን ራህዋን የውርደልና፣ ርሑስ በዓል ክብል ይደሊ። ብጣዕሚ ጽቡቕ። ከመይ ኣቦ፣ ከመይ ኣለዉ ኣውደ ዓመታት? ከመይ ኣሎ? እንታይ ክትሓላልፎ ትደሊ? ናይ ዒድ ሙባረክ። ብጣዕሚ ጽቡቕ። ምስ ናጽነትና ዝኸይድ ኣውደ ዓመት ንኹላህና ርሑስ በዓል ይግበረልና። ኣሜን፣ ኣሜን። ርሑስ በዓል። ሰብ ተሓጒሱ። ተሓጒሱ ካብ ዝተፈላለዩ ቦታታት። ኣስላምን ክርስትያንን ዝበሃል ፈሊኻ ተውፅእ ይክእል። ሕጂ ንሕና እንዳ ሙስሊም ከይድና ምሳሕ ኣብ ኣርባዕተ ሓሙሽተ ቦታ ተዓዲምና ኣለና። ምስ ኣንስትና፣ ምስ ኣሕዋትና። ንሶም ድማ ከምኡ ካብ ጥንቲ ዝጸንሐ እዩ። ነዚ ዓይነት ካብ ሓፂን ዝተረረ እምነትን ፍቕርን ሓድነትን ማንም ዝፈልዮ የለን። ክብርን ምስጋናን ንመንግስትናን መራሕቲ ሃይማኖትናን ንምክልኻል ሓይልታት ኤርትራ እንኳዕ ኣብቅዓኩም እብሎም ደጋጊመ። ብጣዕሚ ጽቡቕ። ሕራይ። وهنيئا الفضل الذي غشاكم حتى اكتمل. السعد أقبل وارتسم يحكي لنا صدق الهمم. السعد أقبل. صرت من أهل القرآن، صرت من أهل الرحمن. يا حافظة كتاب الله، نلت الشرف ونلت الجاه، صرت من أهل ሕራይ እምበኣርከስ ሕጂ ከም ትከታተልዎ ዘለኹም ካብ ዝተፈላለዩ ቦታታት እናመፁ ኣብዚ ዝስእልዎ ዘለዉ ናይ ዒድ ሙባረክ ማለት እዩ። ሓቢርና ክንከታተል ኢና ማለት እዩ። لكم في الروح. እንታይ ኣሎ መልእኽቲ ተሓላልፎ ትደሊ? ከመይ ኣሎ እዚ ናይ ዒድ? ወላሂ ብኸይር ኣልሓምዱሊላህ። መራ ሓጎስና እንታይ ዝበሃል ስሩር የብሉን። መራ ታሕጓስ ኣሎ፣ ኩሉ ኣሎ። ብላዕ ስተ ኣሎ። ብላዕ ስተ ኣሎ፣ ገለ ኣሎ፣ ኩሉ ኣሎ። كل سنة وأنتم طيبين. دعاء الصحة والصحة والأيام. إن شاء الله السنة الجاية. السنة الجاية. أيوة. ወንዓኹም ከ thank you። ጸገም የብሉ። ያ፣ ኣብ ምስልምና ሕጂ ኣብ ክንደይ ዓመት እዩ ዝበዓል ዘሎ? ኣብ ኣሎ ብዙሕ እዩ። ዓመታት እዩ። እወ፣ ካብ ዒድ ረመዳን ክሳብ ክልተ ወርሒ፣ ሰለስተ ወርሒ ገይርኩ ትመጽእ እያ። እዛ ወረትከ ዒድ ሕከ መራ ኣልሓምዱሊላህ፣ ኣስመራ ከ ጽቡቕ ኣሕሊፍናዮ። ኢንሻኣላህ። ዝተፈላለዩ ካብ ዝተፈላለየ ዞባ፣ ካብ ዝተፈላለየ ቦታ መጹና ኣለዉ። እዚ ንዕኦም ከነሐጉስ ኣብዚ መጺና ኣለና ማለት እዩ። لكم في الروح. السلام عليكم، ከመይ ኣሎ ኣውደ ዓመት? عيد مبارك حبيبتي، ከመይ ኣለኽን? كيفكم? ከመይ ኣሎ? عيد مبارك። ከመይ ኣሎ፣ ከመይ ኣሎ ኣውደ ዓመት? عيد مبارك። ከመይ ኣሎ ኣውደ ዓመት? ጽቡቕ፣ ማሻኣላህ። ብጣዕሚ ጽቡቕ። ካበይ ኢኹም መጺኽን? ኣብ ኣስመራ፣ ኣብ ኣስመራ። መን ክብል ስም? ፌርዶስ። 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 ኣብ ሓደ መዓልቲ ኢኽን? ኣብ ሓደ። ከመይ ኣሎ ሕጂ ዒድ ሙባረክ? ከመይ ኣሎ ሕጂ? ከመይ ኣሎ ሃዋህው? ከመይ ኣሎ? ኢንሻኣላህ ጽቡቕ፣ ከም ትሪኦ ማራ ዋው መንፈስ ኣሎ። ማራ ብጽሕ ኢንሻኣላህ ጽቡቕ። እንታይ ኣሎ መልእኽቲ ተሓላልፎ ደልያ? መልእኽቲ መጀመርታ ዮሃና ንኹሉ ኣመንቲ እስልምና ማለት እዩ። ብዓቢኡ ድማ ንደቂ ክላስ እየ፣ ምክንያቱ 11 ግሬድ እንዲና፣ ሕጂ ሰባ ኢና ማለት እዩ። ንፋሚለይ ንኹሉ ድማ በቃ ርሑስ በዓል ናጽነት ክበለይ ማለት እዩ። ብጣዕሚ ጽቡቕ። መን ክተሓላልፍ ደሊ መልእኽቲ መን ኣለኪ? ልክዕ ከምቲ ዝበለቶ እዩ፣ ንኹሎም ደቂ ትምህርትና፣ እዞም ሕጂ ሰባ ዘለዉ ንዝመፁ፣ ንሕና ከዓ ንኹላትና 11 ዘለና ንኸይድ ዘለና ማለት እዩ። ንኹላትናስ ርሑስ በዓል ዒድ ክብል ንደሊ። ዒድ ሙባረክ። ኣይዋ፣ ዒድ ሙባረክ ሓቢብቲ። ዒድ ሙባረክ። ዒድ ሙባረክ፣ ኣይዋ። كحفظ القرآن في الجنة نقرأ ونرتل، نصعد بالقرآن جنان، فبإذن الله سنحفظه، لن نترك حفظ القرآن. يا حافظ. حفظك كتاب الله، نلت الشرف ونلت الجاه، صرت من أهل